ኤርትራ ትርከበን 10 ሃገራት ታብ ዘይ ሕጋዊ ምስግጋር ደቂ ሰብ ከም ዝተዋፈራ ምምሕዳር ትራምፕ ወቂሱ ትካል ህግደፍ ዝኾነ ሂምቦል ንኩልቲ ካብ ወፃኢ ሃገራት ናብ ኤርትራ ዝካየድ ዝነበረ ሸርፍን ሓዋላን ብሒትዎ ከም ዘሎ ተፈሊጡ ኢጣልያ ኣብ ኣስመራ ዝርከብ ቤት ትምህርታ ከይዕጾ ክትከላኸል ዝተፈላለዩ ኣባላት ፓርላማት ሃገር ሓቲቶም ሰላም ክቡራት ተኸታተልቲ የረና እዚ ኣብዚ ሰሙን እዚ ኣብ ኤርትራን ከባቢያን ንስራዩ ምዕባለታት ዝደስስ መደብናዩ ብተወሳኺ ኣብ ናይ ሎሚ ትሕሶና መንግስቲ ኤርትራ ምስ መሻርክቱ ንዜጋታቱ ህፁፅ ናይ መግቢ ሓገዝ ክገብር ፍሉይቲ ፀብፃቢት ሰብኣዊ መሰላት ተማሕፂና ኢትዮጵያ ድሕሪ ቅትለት ድምፃዊ ሃጫሉ ኣብ ዝተጓሃረ ናይ ብሄር ናዕቢ ብውሕዱ 50 ሰባት ተቐቲሎም ካርቱም ግዳያት ናዕቢ ፍትሒ ክረኽቡ ዝፅውዕ ሰላማዊ ሰልፊ ተኻይዱ ዝብሉ ዜናታት ክንደስስ ኢና ክሳብ ፍጻሜ ምሳና ክትፀንሑ ኣብ ከተማ ፓሪስ ካብ ዝርከብ ስቱድዮና ብክብሪ ዝዕድመኩም ቢንያም ስሞኔ ሰናይ ምክትታል ኤርትራ ብትርከበን 10 ሃገራት ኣብ ዘይሕጋዊ ምስግጋር ደቂ ሰብ ከም ዝተዋፈራ ምምሕዳር ትራምፕ ወቂሱ ክፍሊ ጉዳያት ወፃኢ ኣሜሪካ ብ25 ሰነብ ዘውፅኦ መግለፂ ዘይሕጋዊ ምስግጋር ደቂ ሰብ ዝምውላ ሃገራት ኢሉ ዝጠቐሰን ኤርትራ፣ ደቡብ ሱዳን፣ ኣፍጋኒስታን፣ ቻይና፣ ኢራን፣ ሰሜን ኮርያ፣ ሶርያ፣ ሩስያ፣ ቱርክሜኒስታንን ቬንዙዌላን እየን። ጸሓፊ ጉዳያት ወፃኢ ኣሜሪካ ማይክ ፖምፔዮ ዝሃቦ መብርሂ ምስ ዘይሕጋዊ ምስግጋር ደቂ ሰብ ተተሓሒዙ ገለ ሃገራት ንደቂ ሰብ ኣብ ግዱድ ናይ ጉልበት ምዝመዛ ከም ዘዋፍራ ጠቒሱ ኣሜሪካ ዜጋታቶም ንከምዚ ዝኣመሰለ ሕሰብ ምስ ዘቃልዑ መንግስታት ይኹኑ ዘይሕጋዊ ምስግጋር ደቂ ሰብ ዝምውሉን ዝተሓባበሩን መንግስታት ከም ዘይትድግፍ ኣነፂሩ ምምሕዳር ትራምፕ ኣብ ኣፍሪቃ ኣብ ዘይሕጋዊ ምስግጋር ደቂ ሰብ ዝዋስኡ መንግስታት ብምባል ንኤርትራን ደቡብ ሱዳን እንዳ ይጥቀስ እምበር ሓያሎ ካልኦት መንግስታት እውን በዚ ገበን እዚ ይወቅስ እዩ ኣብ ኤርትራ ኣብ ልዕለቲ መንግስቲ ብወግዒ ዝፍፅሞ ናይ ግዜ ገደብ ዘይብሉ ዕስክርናን ከቢድ ናይ ጉልበት ምዝመዛን ኣባላት ፀጥታን ኣዘዝቲ ሰራዊትን ነዚ ከም ፅቡቅ ኣጋጣሚ ተጠቂሞም ብውድብ መልክዕ ኣብ ዘይሕጋዊ ምስግጋር 10,000 ዜጋታት ከም ዝተዋፈሩ ብመርትዖታት ዝተሰነየን ኩሉ ኤርትራዊ ዝፈልጦን ሓቂ እዩ ኣየርላንድ ኣብዚ ዝቕፅል 2 ዓመታት ዜጋታት ኤርትራ ዝርከብዎም ልዕሊ 3,000 ስደተኛታት ናይ ምጥያስ መስርሕ ክጅምር ምዃና ኣይሪሽ ታይምስ ገሊጹ እቲ ማዕከን ዜና ንሰበስልጣን ኢሚግሬሽን ብምጥቃስ ኣብ ዘቕረቦ ሓበሬታ ብሰንኪ ለበዳ ኮሮና ቫይረስ ተሰናኺሉ ዝፀንሐ መስርሕ ምጥያስ ስደተኛታት ክቕፅል ምዃኑ ዘኻኺሩ መንግስቲ ኣየርላንድ ዝበዝሑ ዜጋታት ሶርያ ናይ ምጥያስ መስርሕ ክሕዝ እንከሎ ኣብ ኢትዮጵያ ዝርከቡ 150 ኤርትራውያን እውን ኣብዚ መደብ እዚ ከኣትዉ ምዃኖም ኣፍሊጡ ኣብ ኢትዮጵያ ናብ ዝተፈላለያ ሃገራት ምጥያስ ዝፅበዩ ዘለው ኣማይት ኤርትራውያን ሓተቲ ዕቑባ ብሰንኪ ለበዳ ኮሮና ቫይረስ ጉዳዮም ተዳናጊዩ ይርከብ ትካል ህግደፍ ዝኾነ ሂምቦል ንኩልቲ ካብ ወፃኢ ሃገራት ናብ ኤርትራ ዝካየድ ዝነበረ ሸርፍን ሓዋላን ብሒትዎ ከም ዘሎ ተፈሊጡ እቲ ትካል ነቲ ብዌስተርን ዩኒዮን ናብ ባንኪ ኤርትራ ዝካየድ ዝነበረ ናይ ሓዋላ መስርሕ ከም ዝተሓላለኽ ብምግባር ኣብዚ እዋን እዚ በቲ ናይ ህግደፍ ትካል ጥራይ ከም ዝኸውን ገይርዎ ኣሎ እቶም ኣብ ዘይሕጋዊ ሓዋላ ተዋፊሮም ዝፀንሑ ዝተፈላለዩ ወገናት እውን ኣብዚ እዋን እዚ ብመገዲ ወከልቲ ህግደፍ ኣቢሎም ናብ ሂምቦል ይልእክዎ ከም ዘለው ተሓቢሩ ኣብ ውሽጢ ሃገር እውን ሂምቦል ነቶም ገንዘብ ዝተሓወለሎም ሰባት ድሕሪ ነዊሕ ኮለልን ገልታዕታዕን ይህቦም ምህላው ምንጭታት ኤረና ኣረጋጊፆም ዝተሓወለሎም ገንዘብ ብኮለልን ገልታዕታዕን ከውፅኡ ዘይከኣሉ ብስም ደቆም ወይ መቕርቦም ንምቕያር ኣብ ዝሓትሉ ድማ ሂምቦልን ወከልቱን ተወሳኺ $10 ክፍሊት ይሓትዎም ምህላዎም ኣቃሊዖም ብጉልባብ ኮሮና ቫይረስ ብዙሕ ትካላት ደስኪሉ ምስ ምህላው ካብ ከተማታት ወፃኢ ዝርከቡ ስድራ ቤታት ብዝያዳ ብኢሱ ይርከብ መንግስቲ ንዑደት ባጤራ ናቕፋ ደሪቱን ንመጠን ሸርፊ $1 ኣሜሪካ ናብ 15 ናቕፋ እኳ እንተውረዶ ምስ ዕዳጋታት ክሳነ ስለ ዘይከኣለ ዋላ እውን እቲ ክሕወለሉ ዝኽእል ክፋል ህዝቢ ናይ ምዕዳግ ዓቕሙ ናብ ዝተሓተ ደረጃ ወሪዱ ይርከብ ኣብ ርእሲ እዚ መሰረታዊ መግብታት ምስ ዘይምህላው ኣብ ሓያሎ ስድራ ቤታት ኤርትራ ናይ ጥሜት ሓደጋን ፀላልዩ ከም ዘሎ ብሰፊሑ ይግለጽ ህግደፍ ኩልቲ ኣብ ወፃኢ ሃገራት ዝርከብ ዘሎ ገንዘብ ኣብ ሩስያ ናብ ዝርከብ ጋዝፕሮም ዝተባህለ ባንክ የሰጋግሮ ከም ዘሎ ይፍለጥ ንኤርትራ ን29 ዓመታት ዝመርሕ ዘሎ ውድብ ህግደፍ ትካላዊ ንጥፈታት መንግስቲ ከም ዝዳኸም ብምግባር ንህዝብን ሃገርን ተጸበይቱ ገይርዎም ይርከብ
መንግስቲ ኤርትራ ኣብ ኣስመራ ትርከብ ቤት ትምህርቲ ኢጣልያ ክትህገር ዝንፍድ ደብዳቤ ካብ ቤት ጽሕፈት ፕሬዚደንት ከም ዝተላከ ዝገልጽ ብኣባላት ፓርላማ ኢጣልያ ቀሪቡ። እቲ ናብ ሚኒስተር ጉዳያት ወጻኢ ሉዊጂ ዲ ማዮ ዝቐረበ ጥርዓን እቲ ኣብ ኣስመራ ትርከብ ቤት ትምህርቲ ከይትዕጾ ንምክልኻል ዝዓለመ ምዃኑ ተገሊጹ። ዝርዝሩ ስዒቡ ይቐርብ። ኢጣልያ ኣብ ኣስመራ ዝርከብ ቤት ትምህርታ ከይዕጾ ክትከላኸል ዝተፈላለዩ ኣባላት ፓርላማ ሃገር ሓቲቶም። ሓደ ካብቶም ኣባላት ፓርላማ ኣባል ሰልፊ ቪቫ ኢጣልያ ዝኾነ ኒኮላ ካራ ናብ ሚኒስተር ጉዳያት ወጻኢ ሉዊጂ ዲ ማዮ ኣብ ዘቕረቦ ጥርዓን መንግስቲ ኤርትራ ብለበዳ ኮሮና ቫይረስ ኩለን ኣብያተ ትምህርቲ ክዕጸዋ ድሕሪ ምእዛዙ ኣብ ኣስመራ ንትርከብ ቤት ትምህርቲ ኢጣልያ ፍቓድ ስርሓ ከተረክብ ከም ዝሓተተ ኣመልኪቱ። ንሱ እቲ ካብ ቤት ጽሕፈት ፕረዚደንት ዝተላእከዩ ዝበሎ ደብዳቤ ነታ ቤት ትምህርቲ ንምህጋር ዝዓለመ ምዃኑ ኣንፊቱ። ብፍላይ ነቶም ናይ ኤርትራ ዜግነት ዘለዎም ተምሃሮታ ቤት ትምህርቲ ናይ ካልኣይ ሰሚስተር ፈተና ከይገብሩ ዝኽልክል መምርሒቱ ኣይብሎ። መንግስቲ ኤርትራ ነዚ መምርሒ ዘሕልፍ ዘሎ ብሰንኪ ለበዳ ኮሮና ቫይረስ ተዓጽየን ጽንሓ ኣብያተ ትምህርቲ ቀስ ብቐስ ክጅምራ ምዃነን ድሕሪ ዘውፅኦ መምርሒ እዩ። ኣብ 1935 ኣብ ኣስመራ ዝተመስረተት ቤት ትምህርቲ ኢጣልያ ካብ መውዓሊ ህጻናት ክሳብ ካልኣይ ደረጃ ዘጠቓለለ ስርዓተ ምምሃርን ምስትምሃርን ከም እትህብ ይፍለጥ። መንግስቲ ኤርትራ ቀዲሙ ብሃይማኖታውያን ትካላት ክመሓደራ ጸንሓ ኣብያተ ትምህርቲ ሃጊርወን እዩ። እቲ መንግስቲ ንህዝባዊ ኣብያተ ትምህርቲ ብምድኻም መምሃራንን ተምሃሮን ናብ ስደት ከም ዝውሕዙ ገይሩ እዩ። ኣብዚ እዋን እዚ ድማ ናብተን ናይ ብሕቲ ኣብያተ ትምህርቲ ኣቋሚቱ ይርከብ። ኣብ ኤርትራን ከባቢያን ንዝሰራዩ ምዕባለታት ምስ ዝድህስስ መደብ ኢኹም ዘለኹም ክቡራት ተኸታተልቲ። ምስ ለበዳ ኮሮና ቫይረስ ተኣሳሲሩ ምውሻብ ኣብ ኣባይትን ምዕጻው ንኣሽቱን ዓበይትን ትካላት ንግዲ ህዝቢ ኤርትራ ብሕሱም ዋሕዲ ምግብን ማይን ክጥቃዕ ከም ዝጸንሐ ብዝተፈላለዩ ወገናት ክግለጽ ጸኒሑ እዩ። ኣህጉራዊ ማሕበረሰብ እውን መንግስቲ ኤርትራ ነዚ ናይ መከራ እዋን ምስ ኣህጉራውያን መሻርክቲ ኮይኑ ብምስራሕ ጸገም ህዝቡ ከቃልል ጻውዒታት ከቕርብ ጸኒሑ እዩ። እንተኾነ ዛጊት ካብቲ መንግስቲ ዝተዋህበ ምላሽ የለን። ቤት ምኽሪ ሰብኣዊ መሰላት ሕቡራት ሃገራት መበል 44 ዋዕሉ ኣብ ዘካየደሉ እውን ተመሳሳሊ ምሕጽንታ ቀሪቡሉ ኣሎ። ዝርዝሩ ስዒቡ ይቐርብ። መንግስቲ ኤርትራ ምስ ኣህጉራውያን መሻርክቲ ብምዃን ብስእነት መግቢ ንዝተጠቕዑ ዜጋታቱ ህጹጽ ሓገዝ ክገብር ኣብ ህልው ኩነታት ሰብኣዊ መሰላት ኤርትራ ጸብጻባ ዘቕረበት ዳንኤላ ክራፍት ዝተማሕጺና። ንሳ መበል 44 ስሩዕ ዋዕላ ቤት ምኽሪ ሰብኣዊ መሰላት ሕቡራት ሃገራት ብ30 ሰነ ኣብ ዘቕረበቶ ጸብጻብ ምስ ለበዳ ኮሮና ቫይረስ ተታሒዙ ዶባት ስለ ዝተዓጽወ ብፍላይ ኣብ ገማግም ቀይሕ ባሕርን ምስ ኢትዮጵያን ሱዳንን ዝዋሰንን ህዝቢ ኤርትራ ናይ መግቢ ቅልውላው ኣጋጢሞ ከም ዘሎ ኣዘኻኺራ። ኣብ ጉዳይ ሰብኣዊ መሰላት ኤርትራ ብምትኳር ኣብ ዘቕረበቶ ጸብጻብ ኣብ ኤርትራ ዝተረኣየ ለውጢ ከም ዘየለ ብምንጻር ንምምሕያሹ ክውሰዱ ዘለዎም 3 ግብራውያን ስጉምታት ዘርዚራ። እቲ ቀዳማይ መንግስቲ ኤርትራ ኣብ ገዛ ሃገሩ ምግሃስ መሰረታዊ ሰብኣዊ መሰላት ከም ዝፈጸመን ብፖለቲካ ይኹን ሃይማኖት ኣሳቢቡ ብዘይ ሕጋዊ መስርሕ ንዓመታት ዝኣሰሮም ዜጋታት ከም ዘለውን ክእመን ምዃኑ ኣስሚራትሉ። እቲ ኻልኣይ ትርጉም ዘለዎን ነባርን ምዕባለን ምውሓስ መንእስያት ናብ ስደት ዘንፍጽ ዘሎ ኣካይዳ ክቕየርን ኣብ መንእስያት ወፍሪ ክግበርን ይጠልብ። እቲ ሳልሳይ ድማ መሰል ዜጋታት ይኽበር ምህላው ዝከታተላ በርጌሳን ማሕበራት ኣብ ኤርትራ ክነጥፋ ክፈቀድን ዝብል እዩ። ኣብ ከተማ ፓሪስ ካብ ዝርከብ ስቱድዮ ኤረና ዝመሓላለፍ መደብ ሰሙናዊ ፍጻሜታት ኢኹም ትከታተሉ ዘለኹም ክቡራት ተዓዘብቲ። ኢትዮጵያ ሓድሽ መንግስቲ ካብ እትተክል 2 ዓመታት ኣቑፂራ እኳ እንተኾነት ውሽጣዊ ጸጥታዊ ውሕስነት ግና ከተረጋግጽ ኣይከኣለትን። ምስቲ ኣቐዲሙ ዝጸንሐ ዓበይቲ ናይ ቁጠባን ፖለቲካዊ ምሕደራን ብድሆታት ተደሚሩ እታ ሃገር ተረጋጋሚ ህዝባዊ ናዕብታት ክትርኢ ተገዲዳላ። ስነ ጥበባዊ ሃጫሉ ሃንዴሳ ብሶኒ 29 ሰነ ተቐቲሉ ምስ ተሰምዐ እውን እታ ሃገር ናብ ሓድሽ ወጥሪ ሰጊራላ። ኣብ ኢትዮጵያ ኣብ ዝሓለፈ 2 ዓመታት ሓድሽ መንግስቲ ናብ ስልጣን ይምጻእ እምበር ጸጥታን ድሕነትን ሃገር ሙሉእ ብሙሉእ ከውሕስ ኣይከኣለን። ዝሓለፈ ዓመት ጠቕላላ ሓለቓ ስታፍ ሰራዊት ሃገር ጀነራል ሰዓረ መኮንን ዝርከቦም ብውሕዱ 4 ሰበ ስልጣን መንግስቲ ተቐቲሎም እዮም። ሓድሽ መንግስቲ ናብ ስልጣን ካብ ዝመጽእ ዛጊት ብደረጃ ክልልን ፌደራልን ናይ ዝተቐንጸሉ ሰበ ስልጣን ብዝሒ ልዕሊ 10 ከም ዝበጽሐ ጸብጻባት የመልክቱ።
ኣብዚ ሳልስቲ ድማ ብቋንቋ ኦሮሞ ደርፍን ካልእ ስነ ጥበብን ዘፍሪ ሃጫሉ ሁንዴሳ ዝተባሃለ መንእሰይ ኣብ ከተማ ኣዲስ ኣበባ ተቐቲሉ ቅትለት እዚ ኣብ ትንሳኤ ስነ ጥበብ ኦሮሞ ተስፋ ዝተነብረሉ መንእሰይ ፖለቲካዊ ዕላማ ከም ዘለዎ ካብ ዝተፈላለዩ ወገናት ይስማዕ ኣሎ ብፍላይ ሓወልቲ ምኒልክ ካብ ክልል ኦሮሞ ክፈርስ ኣለዎ ዝብል መርገፂ ሒዙ ምስ ምጽንሑ ቅትለት መንእሰይ ምስ ወገን ኣምሓራ ዘተሓሓዝዎ ወገናት ኣብ ማሕበራዊ ሚድያታት መሊኦም እዮም ኮሚሽን ፖሊስ ከተማ ኣዲስ ኣበባ እቲ ቅትለት ይጻረ ከም ዘሎን ጥርጡራት ድማ ከም ዝሓዘን ብምጥቃስ ውጽኢቱ ንህዝቢ ብወግዒ ክሕብር ምዃኑ ኣፍሊጡ ቀዳማይ ሚኒስተር ኢትዮጵያ አብይ አሕመድ ብወገኑ ነቲ ቅትለት ብምኹናን ንስድራ ቤቱ መቕርቡን ፈተውቱን ጽንዓት ይሃብኩም ኢሉ ንቅትለት እዚ ድምጻዊ መንእሰይ ዝኹንን ሰላማዊ ሰልፍታት ኣብ ሓያሎ ከባቢታት ኣዲስ ኣበባን ክልላት ኦሮሞን ይካየድ ኣሎ ዛጊት ብውሕዱ 10 ሰባት ክቅተሉን ከለው ሓያሎ ቆሲሎም ብርክት ዝበለ ትካላት ንግድን መምሕዳርን እውን ተቃጺሉ ጸጸኒሑ ናይ ብሔር ግጭታት ኣብ ዝነትጋ ዘሎ ኢትዮጵያ ቅትለት እዚ ተወላዲ ኦሮሞ ዝኾነ ስነ ጥበባዊ ተወሳኺ ምትፍናን ከይፈጥር የሻቅል እዚ ስጋት እዚ እንከሎ ንቅትለት ድምፃዊ ሃጫሉ ሁንዴሳ ስዒቡ ኣብ ዝወልዐ ናይ ብሔር ናዕቢ ብውሕዱ 50 ሰባት ከም ዝቐትሉ መግለፂ ክልል ኦሮሞ ኣፍሊጡ ኣብቲ ናዕቢ ቁፅሮም ዘይተጠቕሱ ብዙሓት ከም ዝቆሰሉ ኣፈኛ ክልላዊ መንግስቲ ኦሮሞ ጌታቸው ባልቻ ኣረጋጊጹ ይኹን እምበር ኣብቲ ዝካየድ ዘሎ ናዕቢ ናይ ዝሞቱ ብዝሒ ሰባት ካብቲ ብክልላዊ መንግስቲ ዝወሃብ ዘሎ መግለፂ ከም ዝዛይድ ብዝተፈላለዩ ወገናት ብማሕበራዊ ሚድያታት ይቃላሕ ኣሎ መንግስቲ ኢትዮጵያ ነቲ እናተጓሃረ ዝመጽእ ዘሎ ናዕቢ ንምቁፅጻር ኣገልግሎት ኢንተርኔት ብምዕጻው ናዕቢ ኣሳዊራ ንዝበላ መደበር ቴሌቪዥን ኦሮሞ ሚድያ ኔትወርክ ሓያሎ ኣባላታን ቀይዱ ኣብ ርእሲ እቲ መንግስቲ ምስ ናዕቢ ተተሓሒዙ ዓሰርተታት ሰባት ብኣልማማ ይኣስር ከም ዘሎ ዝተፈላለዩ ምንጭታት ዜና ካብ ኣዲስ ኣበባ ኣረጋጊጾም ኣብ ሱዳን ስርዓት አልበሽር ንምዕላው ድሕሪኡ ኣብ ስልጣን ዝደይበ ወተሃደራዊ ሓይልን ንምቅዋም ኣብ ዝተኻየደ ህዝባዊ ናዕቢ ዝተቐትሉ ዜጋታት ፍትሒ ክረኽቡ ዝፅውዕ ሰላማዊ ሰልፊ ተኻይዱ እቲ ብሰሉስ 30 ሰነ ኣብ ከተማ ካርቱም ዝተኻየደ ሰላማዊ ሰልፊ ህዝቢ ነቲ ብጉልባብ ኮሮና ዝተኣወጀ ሰዓታት እተወቶ ብምጥሓስ ይካይድዎ ፖሊስ ሰልፈኛታት ንምብታን ዘንብዕ ጋዝን ናይ ፕላስቲክ ጠያይትን ከም ዝሰኮሱ እኳ እንተተሓበረ ኣብ ሰብ ዝበፅሐ ጉድኣት ዛጊታ ኣይተሓበረን ቀዳማይ ሚኒስተር ዓብደላ ሐምዶክ ህዝቢ ለውጢ ዝጠለበ ሰልፊ ምክያዱ ጥራይ ዘይኮነ ንዝተኻየደ ለውጢ ናይ ምክትታል ሕጋዊ መሰልን ስልጣንን ከም ዘለዎ ብምእማን ነቲ ጉዳይ ይከታተልዎ ከም ዘለዎ ረጋጊጹ ሰራዊትን ሲቪልን ብልፍንቲ ዘቆሞ ናይ መሰጋገር መድረክ ቀሊል ከም ዘይኮነ ብምጥቃስ ከቢድ ብድሆታት ይገጥሞ ምህላው እውን ኣዘኻኺሩ እንተኾነ እቲ ከበድቲ ብድሆታት ዝበሎ ኣይዘርዘረን እቲ ቀዳማይ ሚኒስተር ኣብ ዝቐረባ መዓልታት ንፖለቲካን ቁጠባን ሱዳን ዝጸልቡ ሓያሎ ውሳኔታት ከስዕብ ምዃኑ ኣገንዚቡ ኣብ ሱዳን ድሕርቲ ዝሓለፈ ዓመት ዝተኻየደ ሰላማዊ ሰልፍታትን ህዝባዊ ናዕብታትን እዚ ትማሊ ሶኒ ዝተኻየደ ትዝኸበደ እዩ ማላዊ ኣብ ዘካየደቶ ሃገራዊ ምርጫ ሓድሽ መራሒ ናብ ስልጣን ክድይብ ክኢሉ ኮሚሽን ምርጫ ሃገር ኣብ ዝሓበሮ ውፅኢት ድምፂ ህዝቢ ላዛሩስ ቻኩዌራ 58.5 ሚታዊት ብምርካብ ድሕሪ ምዕዋቱ ሓድሽ መራሒ ሃገር ኮይኑ ቃለ መሓላ ፈጺሙ ንማላዊ ካብ 2014 ኣትሒዙ ክመርሓ ዝጸንሐ ወዲ 79 ዓመት ኣርቱር ፒተር ሙታሪካ ስዕረቱ ብምቕባል ኣብ ምርጫ ተዓዊቱ ናብ ስልጣን ንዝመፀ ላዛሩስ ቻኩዌራ ናይ እንቋዕ ሓጎሰካ መልእኽቲ ሰዲድሉ ፕሬዚደንት ነበር ሙታሪካ ዝተዓወተሉ ኣብ ዝሓለፈ ዓመት ኣብ ዝተኻየደ ምርጫ ረትዓዊ ኣይነበረን ብዝብል ላዕለዋይ ቤት ፍርዲ ሃገር ድሕሪ ምስራዝ እዩ ኣብዚ ዓመት እዚ ዳግማይ ተኻይዱ ኣብ ደቡባዊ ዞባ ኣፍሪቃ ትርከብ ማላዊ ከቢድ ቁጠባዊ ብድሆታት ዘለዋ ሃገር ኮይና ብዴሞክራሲያዊ ኣገባብ ኣብ መስርሕ ምስግጋር ስልጣን ካብ ዝዕወታ ዘለዋ ሃገራት እዛ ኣህጉር ምዃና ትጥቀስ ክቡራት ተኸታተልቲ ንሎሚ ዝተዳለወ ኣብ ኤርትራን ከባቢያን ዝተራዩ ምዕባለታት ዝድህስስ መደብ ኣብዚ ተዛዚሙሎ ምሳና ብምጽናሕኩም ምስጋናና እናቕረብና ንፋንወኩም ኣብ ዝመጽእ ሰሙን ብኻልእ ትሕሶ ክሳብ ንራኸብ ቢንያም ስምዖኔ ሰላም ቅነ